ምድሪ ዄንና ንወርሒ ንርእያ፣ ኣብ ወርሒ ዄንና ንምድሪ ምስ እንርእያኸ እንታይ ኮን ትመስል ትኸውን? ወርሒ ካብ ምድሪ ዘለዋ ርሕቀት 384,400 ኪሎ ሜተር እዩ። እዚ ማለት ሓንቲ ኣብ ሰዓት 100 ኪሎ ሜተር እትሕምበብ መኪና ብዘይ ምቁራጽ ምስ እትጓዓዝ ናብ ወርሒ ንምብጻሕ ልዕሊ 5 ኣዋርሕ ምወሰደላ። ወርሒ ዋላ ደኣ ማዕረ ክንድዚ ካባና ርሒቓ ትሃሉ፣ ብመንጽር ካልኦት ኣብ ሰማይ ዝርከቡ ኣካላት ምስ እንሪኣ ግን ነጸላ መንደቕ ጎረቤትና እያ። ስለዚ ድማ ምድርና ካብ ወርሒ ክትረአ እንከላ ካብ ሰማያውን ጻዕዳን ሕብርታት ዝተሰርሐት ኩዕሶ መሲላ ጎሊሓ ትረኣየና። እዚ ምስሊ ግን ነቲ ምድሪ ኣብ ዩኒቨርስ ወይ ኣድማስ ዘለዋ ትኽክለኛ መጠን ኣየርእየናን እዩ። ምስ ኣድማስ ብምውድዳር ምድሪ ማዕረ ክንደይ ንእሽተይ ምዃና ንምርዳእ ምስ ጸሓይ ከነነጻጽራ ወይ ከነወዳድራ ይግባእ። ጸሓይ ካብ ምድሪ ዘለዋ ርሕቀት 150 ሚልዮን ኪሎ ሜተር እዩ። ብኸምዚ ዝስዕብ ጌርኩም ተገንዘብዎ። ኣነ ንስኹምን ኣብ ሰዓት 100 ኪሎ ሜተር እትሕምበብ መኪና እናመራሕና ሎማዓንቲ ናብ ጸሓይ ክንጓዓዝ ጀሚርና ኣለና ንበል። መዓስ ናብ ጸሓይ እንበጽሕ ይመስለኩም? ብተመሳሳሊ ፍጥነት ማለት 100 ኪሎ ሜተር ኣብ ሰዓት እናተሓምበብና ከየቋረጽና ምስ እንጓዓዝ ድሕሪ 171 ዓመታት ኢና ናብ ጸሓይ ንበጽሕ። እዚ ማለት ሓንቲ ቀደም ቅድሚ ኤርትራ ከም ሃገር ምምስራታ፣ ቅድሚ ብፈደሬሽን ምስ ኢትዮጵያ ምቑራና፣ ቅድሚ ጥልያንን እንግሊዝን ኣብ መሬት ኤርትራ ግዝኣቶም ምምስራቶምን ግብጻውያን ን20 ዓመታት ንኤርትራ ምምሕዳሮምን ኣብ እዋን መግዛእቲ ቱርኪ ወይ ኦቶማን ካብ ኤርትራ ዝተበገሰት መኪና ናብ ጸሓይ እትበጽሕ ሎሚ ዓመት ምዃን እዩ። ጉዕዞና ብነፋሪት ፍጥነትና ድማ ኣብ ሰዓት 1000 ኪሎ ሜተር ምስ ዝኸውን እውን ናብ ጸሓይ ንምብጻሕ ከባቢ 17 ዓመታት መድለየና ነይሩ። ይኹን እምበር ጸሓይ ከም ምድሪ ኣይኮነትን። ብእግርና ክንረግጾ እንኽእል ዝኾነ ይኹን ንቑጽ ክፍሊ መሬት የብላን። ካብ ልዑል መጠን ሙቐት ዝተላዕለ ኣብ ጸሓይ ክትዓልብ ኣይከኣልን እዩ። ስለዚ ንምድሪ እንርእያ ኣብ ጸሓይ ኴንና ዘይኮነ ካብቲ ጸሓይ እትርከበሉ ተመሳሳሊ ርሕቀት ኴንና እዩ። በሉ ተዓዘቡ። እዛ መንበሪት 8.3 ቢልዮን ህዝቢ ዝኾነት ኮሊልና ዘይንውድኣ ኣዝያ ሰፋሕን መወዳእታ ዘይብላን እትመስለና ምድሪ ካብቲ ጸሓይ ርሒቓቶ ዘላ ተመሳሳሊ ርሕቀት እንክትረአ ክንዲ ንእሽተይ ናይ ብርሃን ቁልዕያ ትመስል። ነቶም ኣብ ስደት ብምህላውና ካብ ሃገርና ኣዚና ርሒቕና ዘለና ዝመስለና ሰባት ብፍላይ እዚ ካብ ትጽቢትና ወጻኢ ክኸውን ይኽእል እዩ። ኣብዚ ጉዳይ ክልተ ኣገደስቲ ሕቶታት ከነልዕል ኢና። ምድሪ ናይ ገዛእ ርእሳ ብርሃን ከም ዘይብላ ንፈልጥ ኢና። እሞ ኸ ደኣ ካብ ርሕቀት ጸሓይ ክንሪኣ እንከለና ብኸመይ ተኣምር ብርሃን መሲላ ክትረኣየና ክኢላ? ደሓር ከኣ ኣብ ርሕቀት ጸሓይ ኴንና ርኢናያ ምድሪ ማዕረ ክንድዚ ንእሽተይ ኮይና እንተተራእያትና፣ ስለምንታያ ጸሓይ ኣብ ምድሪ ኮይንና ክንሪኣ እንከለና ዓባይ ኮይና ትረኣየና? ብመጀመርታ እዛ ናይ ገዛእ ርእሳ ብርሃን ዘይብላ ምድሪ ስለምንታይ ካብ ርሑቕ እንክንሪኣ ብርሃን መሲላ ከም እትረኣየና ንመልስ። ሓቂ እዩ፣ ብርሃን እንተዘየለ ርእየት የለን። ይኹን እምበር እዛ ምድርና ናይ ገዛእ ርእሳ ብርሃን እንተዘይሃለዋ እውን ጸሓይ ብርሃን ግን ትረክብ እያ። ዝበዝሐ ክፋል ምድርና እውን ብውቅያኖስ፣ ብበረድ ከምኡ እውን ብደበና ዝተሸፈነ እዩ። ጸሓይ ብርሃን ድማ ምስዞም ናይ ማይ ኣካላት ብምግጫው ተመሊሱ ናብ ህዋ ስለ ዘንጸባርቕ ንምድሪ ካብ ኣዝዩ ርሑቕ ቦታ ከም እትረአ ይገብራ። ናብታ ካልኣይቲ ሕቶ ምስ እንሰግር፣ ምድሪ ካብ ርሕቀት ጸሓይ ክትረአ እንከላ ማዕረ ክንድዚ ንእሽተይ ካብ ኮነት ስለምንታያ ጸሓይ ዓባይ ኮይና ትረኣየና ዝብል እዩ። ናይዚ ምኽንያት ምድርን ጸሓይን ብመጠን ግዝፈን ዝተፈላለያ ምዃነን እዩ። ጸሓይ ንምድሪ ብዳያሜትር ወይ ብሰንጣቒት ብ109 ዕጽፊ፣ ብክብደት ድማ ብ333,000 ዕጽፊ ትበልጻ። እዚ ማለት ሓንቲ ጸሓይ ክንዲ 1.3 ሚልዮን ምድርታት እያ ትኸውን። ብኻልእ ኣበሃህላ ሓንቲ ጸሓይ ናብ 1.3 ሚልዮን ምድርታት ክትምቀል ትኽእል ማለት እዩ። እዚ ሓበሬታ ብርግጽ ኣገራሚ እዩ። እቲ ኣዝዩ ዘገርም ግን እዛ ክንዲ 1.3 ሚልዮን ምድሪ እትኸውን ጸሓይ ምስ ከዋኽብቲ ክትነጻጸር እንከላ ኣዝያ ንእሽተይ ምዃና እዩ። እዚ ሓበሬታ ንመብዛሕቴና ንምእማኑ ኣጸጋሚ ክኸውን ይኽእል እዩ። እዞም ብግዜ ምሸት እንርእዮም ንኣሽቱ ዝመስሉና ከዋኽብቲ ገለገሊኦም ብመጠን ንጸሓይ ብብዙሕ ኣማኢት ዕጽፍታት ዝበልጽዋ እዮም። ክንሓተኩም እንዶ፣ ከዋኽብቲ ጸሓይ ምዃኖም ወይ ድማ ጸሓይ ኮኸብ ምዃናስ ትፈልጡ ዶ? ንመብዛሕቴና ኣብ ሰማይ ሓንቲ ጸሓይ ጥራይ ዘላ እዩ ዝመስለና። እቲ ሓቂ ግን እዞም ምስ መሰየ ንሪኦም እልቢ ዘይብሎም ዝመስሉና ከዋኽብቲ ሰማይ ብምሉኦም ጸሓይ እዮም። ንዓይንና ንኣሽቱ ኮይኖም ክረኣዩና ዝገብሮም ምስጢር ካብ ምድሪ ኣዝዮም ርሒቖም ስለ ዘለዉ ጥራይ እዩ። ጸሓይ ብርሃን ናብ ምድሪ ንኽበጽሕ 8 ደቂቕን 20 ካልኢትን ከም ዝወስደሉ ዝፍለጥ እዩ። ንብርሃን ከዋኽብትኸ ናብ ምድሪ ንኽበጽሕ ክንደይ ዝኣክል ደቓይቕ ዝወስደሉ ይመስለኩም? እታ ናብ ምድሪ ዝቐረበት ተባሂላ እትግለጽ ኮኸብ ፕሮክሲማ ሴንታውሪ እያ ትበሃል። ካብ ምድሪ ዘለዋ ርሕቀት 40 ትሪልዮን ኪሎ ሜትር እዩ። ብርሃን ናይዛ ኮኸብ ናብ ምድሪ ንኽበጽሕ ድማ 4.2 ናይ ብርሃን ዓመታት ይወስደሉ። እዚ ማለት ሎም ምሸት ንርእያ ፕሮክሲማ ሴንታውሪ ዝዓይነታ ኮኸብ ቅድሚ 4 ዓመታት ዝወጸት እያ። መስዩ ናብ ሰማይ ምስ እንርኢ ሎሚ ዝወጸት ዘይኮነ ቀደም ግዜ ዝወጸት ኮኸብ ኢና እንርኢ ማለት ድማ እዩ። ካልእ ኣገራሚ ሓቂ እንተሎ፣ እዞም ንዓይንና ንበይኖም ኮይኖም ዝረኣዩና ከዋኽብቲ መብዛሕትኡ ግዜ ናይ ገዛእ ርእሶም ፕላኔት ዘለዎም እዮም። እዞም ፕላኔታት ኤክሶ ፕላኔት ተባሂሎም እዮም ዝጽውዑ። ክሳብ 1995 ዓመተ ምህረት ደቂ ሰባት ሓንቲ ኤክሶ ፕላኔት እኳ ንፈልጥ ኣይነበርናን። ኣብዘን ዝሓለፋ 30 ዓመታት ጥራይ ግን ልዕሊ 6200 ኤክሶ ፕላኔታት ክርከባ ተኻኢለን ኣለዋ። ካልኦት ልዕሊ 8000 ዝኾና ኤክሶ ፕላኔታት ድማ ባህርያተን ይጽናዕ ኣሎ። እዚ ሓቂ እዚ ምስቲ ኣብ ዓለምና ሸሞንተ ፕላኔታት እየን ዘለዋ ዝብል ፍልጠትና ምግጫው ምእንቲ ከይፈጥር ንነገራት በዚ ዝስዕብ መንገዲ ንረዳዮ። ኤርትራ ሓንቲ ሃገር እያ። ኣብ ውሽጣ ድማ ብዙሓት ዞባታትን ንኡስ ዞባታትን ተሓቒፈን ይርከባ። ንጸሓያዊ ስርዓት ከም ኤርትራ ምስ እንሓስቦ ድማ እተን ንሕና እንፈልጠን ሸሞንተ ፕላኔታት ኣብ ውሽጢ እዚአን ዝርከባ። ኤርትራ ኣካል ኣህጉር ኣፍሪቃ፣ ብተመሳሳሊ ናይዚ ጸሓያዊ ስርዓት ኣካል ሚልክ ወይ ጋላክሲ እዩ። ኣብ ውሽጢ ሚልክ ወይ ጋላክሲ ድማ ክሳብ 400 ቢልዮን ዝበጽሑ ከዋኽብቲ ይርከቡ። እዚ ግን መወዳእትኡ ኣይኮነን። ኣፍሪቃ ሓንቲ ኣህጉር ጥራይ እያ። ብተመሳሳሊ ናይዚ ሚልክ ወይ እውን ሓደ ጋላክሲ ጥራይ እዩ። ከምቲ ኣብዛ ምድርና ሸውዓተ ኣህጉራት ዝርከባ፣ ኣብ ውሽጢ ኣድማስ ድማ ልክዕ ከም ሚልክ ወይ ጋላክሲ ዝኣመሰሉ ልዕሊ 2 ትሪልዮን ጋላክሲታት ኣለዉ። እዚ ዝነግረና ሓቂ እንተሎ፣ ኣድማስ ካብ እንሓስቦ እንኽእል ንላዕሊ ኣመና ሰፊሕ ምዃኑ፣ ምድርና ድማ ኣብዚ ሰፊሕ ዓለም ዘለዋ ቦታ ማዕረ ክንደይ ንእሽተይ ምዃኑ እዩ። ኣብዚ ጉዳይ ወዲ ሰብ ካብ ግዜ ጥንቲ ጀሚሩ ከልዕሎ ዝጸንሐ እሞ ክሳብ ሎሚ መልሲ ክረኽበሉ ዘይከኣለ ሓደ ሕቶ ነልዕል። ነዚ ኩሉ ሰፊሕ ዓለም መን ፈጢርዎ? ንመብዛሕቴና ሳይንስ ንኣድማስ ዳህሲሱ ዝወድአ ወይ እውን እኹል ሓበሬታ ዝኣከበ እዩ ዝመስለና። እቲ ሓቂ ግን ወዲ ሰብ ዛጊት ክፈልጦ ክኢሉ ዘሎ ንኣድማስ ዝምልከት ተራ ነገራት ካብ ጠቕላላ ትሕዝቶ ኣድማስ ነቲ 5 ሚእታዊት ጥራይ እዩ። እቲ ዝተረፈ 95 ሚእታዊት ዛጊት ክፍለጥ ዘይተኻእለ ዓለም እዩ። ሳይንስ ከም ዝሕብረና እንተኾይኑ፣ 68 ሚእታዊት ናይ ኣድማስ ዳርክ ኤነርጂ፣ እቲ 27 ሚእታዊት ድማ ዳርክ ማተር እዩ። እቲ ዘገርም ዳርክ ማተርን ዳርክ ኤነርጂን እንታይ ምዃኖም እቲ ዝነግረና ዘሎ ሳይንስ ንባዕሉ ዘይፈልጦም ምዃኑ እዩ። ማእከል ምርምር ጠፈር ኣሜሪካ ናሳ ዳርክ ኤነርጂ ዝበሃል ነገር ከም ዘሎ እምበር እንታይ ምዃኑ ንሕና እውን ኣይንፈልጦን ኢና ብምባል እዩ ዝዛረብ። እንታይ ምዃኖም ዘይፍለጡ እንተኾይኑ ደኣ ምህላዎም ብኸመይ ክፍለጥ ተኻኢሉ? እዚ ናይ ኩላትና ሕቶ እዩ። ተመራመርቲ ዳርክ ማተር ዝበሃል ነገር ከም ዘሎ ክንፈልጥ ዝኸኣልና ነቲ ዘርእዮ ናይ ስሕበት ጽልዋ ብምዕዛብ እዩ ብምባል እዮም ዝምልሱ። እቲ ዳርክ ኤነርጂ ዝበሃል ነገር እውን ካብዚ ንላዕሊ ኣገራሚ እዩ። ኣድማስ መጀመርትኡን መወዳእትኡን ዘይፍለጥ ኣዝዩ ሰፊሕ ዓለም ምዃኑ ተዓዚብና። እዚ ሰፊሕ ዓለም ግን ሎሚ እውን እንተኾነ ብኣዝዩ ዘገርም ፍጥነት መመሊሱ ኣብ ምስፋሕ እዩ ዝርከብ ዘሎ። ስለምንታይ? ብኸመይ ንዝብሉ ሕቶታት ግን ትኽክለኛ መልሲ ዘለዎ ኣካል የለን። እቲ ነዚ ምስፋሕ ዘቀላጥፎ ዘሎ ዘይተፈልጠ ምኽንያት ግን ተመራመርቲ ዳርክ ኤነርጂ ብምባል እዮም ዝጽውዕዎ። ካልእ ክንሪኦ ዘይንኽእል ምህላዉ ግን ብሳይንስ ዝተረጋገጸ ነገር እውን ኣሎ። ብላክ ሆል እዩ ዝበሃል። ንመብዛሕቴና እዚ ብላክ ሆል ዝበሃል ነገር ኣብ ህዋ ዘንሳፍፍ ዝኾነ ጸሊም ነገር እዩ ዝመስለና። እቲ ሓቂ ግን ንብላክ ሆል ርእይዎ ዝፈልጥ ሰብ የለን። ምኽንያቱ ካብ ብላክ ሆል ክወጽእ ዝኽእል ብርሃን የለን። ብርሃን ምስ ዘይህሉ ድማ ርእየት ክህሉ ኣይክእልን። ምህላዉ ዝተረጋገጸ በቲ ዘርእዮ ጽልዋ እዩ። ድሕሪ ብዙሕ ዓሰርተታት ዓመታት ዝወሰደ ምርምር ኣብ 2019 ዓመተ ምህረት ተመራመርቲ ናይ መጀመርታ ምስሊ ብላክ ሆል ንዓለም ኣፋለጡ። እቲ ዝረኣይዎ ግን ባዕሉ ብላክ ሆል ዘይኮነ ኣብ ዙርያኡ ብዘሎ ብርሃን ዘለዎ ነገር ዝረአ ጸሊም ጽላሎት እዩ ነይሩ። እዚ ርኽበት ወዲ ሰብ ምስሊ ብላክ ሆል ንመጀመርታ ግዜ ብዓይኑ ክርእየሉ ዝኸኣለ ዓቢ ርኽበት ተባሂሉ እዩ ዝጽዋዕ። እዚ ግን ሓደ ንኽትምልሶ ኣዝዩ ከቢድ ዝኾነ ሕቶ ንኸነልዕል እዩ ዝድርኸና። ንኹሉ ዘይንርእዮ ነገር ከም ዘየለ ዲና ክንቆጽሮ ዘለናስ፣ ወይስ ጽልውኡ ብምርኣይ ጥራይ ከም ዘሎ ክንኣምን ንኽእል ኢና? ናብ ዝብል ኣከራኻሪ ሕቶ። ተመራመርቲ ምድሪ መሰረት ዓንዲ ይኹን ናሕሲ ዘይብላ ኣብ ህዋ ተንሳፍፍ ከባብ ኩዕሶ መሰል ነገር እያ እዮም ዝብሉና። ንሕና ድማ ሕቶታት ነስዕበሎም። ምድሪ ከባብ ካብ ኮነት፣ ኣብ ህዋ ተንሳፍፍ ካብ ኮነት እውን ክብደት ዘለዎም ነገራት፣ ንኣብነት ሰባትን ዓበይቲ ኣኻውሕን ስለምንታይ ናብ ህዋ ዘይወድቁ? እቲ ን75% ካብ ጠቕላላ ስፍሓት ምድርና ዝሽፍን ውቅያኖስከ ስለምንታይ ንታሕቲ ገጹ ዘይፈስስ? ምድሪ ብዓባያኸ ብዘይ ዝኾነ ይኹን መደገፊ ብኸመይ ኣብ ህዋ እንዳንሳፈፈት ክትጸንሕ ትኽእል ኣላ? ዝብሉ ኩምራ ሕቶታት። ምድሪ ናይ ብሓቂ ከባብ ምዃና ዘረጋግጹልና ብቑዓት ምኽንያታት ብርግጽ ኣለዉ እዮም። ንኣብነት፣ ኣብ ሓደ ክፋል ምድሪ መዓልቲ እንክኸውን፣ ኣብቲ ካልእ ክፋል ጸልማት ይኸውን። እቲ ኣብ ግዜ ግርደት ወርሒ ዝረአ ናይ ምድሪ ጽላሎት እውን ከቢብ እዩ። መራኽብ ድማ ኣርሒቐን ካብ ቅድሜና ክኸዳ እንከለዋ፣ በብቑሩብ ካብ ትርኢትና ክስወራ ይጅምራ። ኣብ ሰሜናውን ደቡባውን ንፍቀ ክቢ ኣብ ሰማይ ዝረኣዩ ከዋኽብቲ እውን ዝተፈላለዩ ምዃኖም እዩ ዝሕበር። እዞም ኩሎም ኣብነታት ምድርና ከባብ ምዃና ካብ ዘረጋግጹልና ብቑዓት ምኽንያታት ገለ ክጥቀሱ ዝኽእሉ እዮም። ምድሪ ከባብ ካብ ኮነት፣ እቶም ክብደት ዘለዎም ብኻልእ ክፋል ምድሪ ዝርከቡ ነገራት ደኣ ስለምንታይ ናብ ህዋ ዘይወድቁ ንዝብል ሕቶ ምስ እንምልሶ ድማ፣ እቲ ቀዳማይ መልሲ ስሕበት ምድሪ እዩ። ስሕበት ምድሪ ኣዝዩ ልዑል ብምዃኑ፣ ኩሎም ኣብ ልዕሊ ምድሪ ዘለዉ ነገራት ናብ ምድሪ ባዕላ እዮም ዝሰሓቡ። እዛ ብዘይ ወላ ሓንቲ ደገፍ ኣብ ህዋ ተንሳፈፍ ምድሪ ንባዕላ ናብ ህዋ ከም ዘይትወድቕ ዝገብራ ድማ ስሕበት ጸሓይ እዩ። ስሕበት ጸሓይ ንምድሪ ናብ ጸሓይ እዩ ዝስሕባ። ምድሪ ባዕላ ግን ብልዑል ፍጥነት ንጎኒ ስለ እትጓዓዝ፣ ኣብ ልዕሊ ጸሓይ ኣብ ክንዲ ምውዳቕ ኣብ ዙርያኣ ከም እትዘውር ይገብራ። ንሓንቲ እምኒ ኣብ ጫፍ ናይ ሓደ ገመድ ኣሲርኩም ኣብ ልዕሊ ርእስኹም ኣውጺእኩም ብልዑል ፍጥነት ከም ምሽክርካሩ ዝሕሰብ ድማ እዩ። እታ ገመድ ነታ እምኒ ናባኻ ገጻ ትስሕባ። እታ እምኒ ድማ ምሽክርካር ክሳብ ዘየቋረጽካ ኣብ ላዕሊ እናንሳፈፈት ንጎኒ ትዘውር። በዚ ምኽንያት እታ እምኒ ኣብ ልዕሌኻ ኣብ ክንዲ ትወድቕ ኣብ ዙርያኻ ተሽከርክር። ንምድሪ ድማ ናብ ጸሓይ ወይ ህዋ ከይትወድቕን ኣብ ናይ ገዛእ ርእሳ ዛብያ ክትቅጽልን ዝገብራ ምስጢር እዚ እዩ። ናብ ህዋ ከይትወድቕ ስሕበት ጸሓይ ይከላኸለላ። በንጻሩ ብስሕበት ጸሓይ ተሳሒባ ናብ ጸሓይ ከይትላገብ ድማ እቲ ብልዑል ፍጥነት እተካይዶ ምሽክርካር ይከላኸለላ። ኣይግበሮ እምበር፣ ምድሪ ነቲ ኣብ ዙርያ ጸሓይ እትዞሮ ኣቋሪጻ ኣብ ሓደ ቦታ ደው እንተትብል፣ ንስሕበት ጸሓይ ክትጻወሮ ስለ ዘይትኽእል፣ ኣብ ልዕሊ ጸሓይ ምወደቐት እሞ፣ ንሕና እውን ምስኣ ናብታ ውዕይትን ሃልሃልታ ሓዊ ዘይፍለያን ጸሓይ ምወደቕና ኔርና። በንጻሩ ድማ፣ ምድሪ ነቲ ኣብ ዙርያ ጸሓይ እተካይዶ ዙረት ፍጥነት ምስ እትውስኸሉ፣ ካብ ስሕበት ጸሓይ ኣምሊጣ ኣብቲ ግብ ዝበለ ጸልማትን ህዋን ምጠፍአት ነይራ። እንተኾነ ግን፣ እቲ ፍጹም ክበሃል ዝከኣል ውስስአንን ምጽልላወንን፣ እዚ ክፉእ ነገር ንኸይክሰት፣ ደቂ ሰባት ድማ ብሰላምን ብህይወትን ንኽንነብር ኣኽኢልና ኣሎ። ብህይወት ክንነብር ዘኽኣለና ካልእ ምኽንያት ግን ኣሎ። ምድሪ ካብ ጸሓይ ዘለዋ ርሕቀት ብልምዲ እቲ ወርቃዊ ዞባ ተባሂሉ እዩ ዝጽዋዕ። እዚ ሚዛኑ ዝሓለወ ርሕቀት ፈሳሲ ነገር ወይ ማይ ኣብ ምድሪ ንኽህሉ ሓደ ምኽንያት እዩ። ምኽንያቱ ምድሪ ቁሩብ ናብ ጸሓይ ገጻ ቀሪባ ነይራ እንተትኸውን፣ ካብ ልዑል ዋዒ ዝተላዕለ ኩሉ ኣብ ምድርና ዝርከብ ማያዊ ነገር መኺኹ ምተወድአ ነይሩ። እቲ 75% ዘሎ ማያዊ ኣካል ምድርና ድማ ብልዑል ቁጽሪ ምወሰኸ። ካብ ጸሓይ ቁሩብ ርሒቓ እንተትነብር ከኣ ምድሪ ናይ ጸሓይ ዋዒ ውሒድዋ ዝሕልቲ ስለ እትኸውን፣ ኩሉ ፈሳሲ ነገር ናብ ከውሒ በረድ ምስ ተቐየረ ነይሩ። ከባብያዊ ኣየር እውን ንምድሪ ንኽትነብረላ ምችእቲ ዝገብራ ካልእ ምኽንያት እዩ። ሙቖት ብምዕቃብ ምድሪ ዝሕልቲ ንኸይትኸውን ይሕግዝ። ንኣካላትና ጎዳእቲ ዝኾኑ ናይ ጸሓይ ጨረርታታት ናብ ምድርና ከይበጽሑ ድማ ይከላኸል። ንኣሽቱ ካብ ጠፈር ዝውርወሩ ኣኻውሕ ኣእማን ናብ ከባብያዊ ኣየር ክኣትዉ እንከለዉ ብልዑል ፍጥነት ስለ ዝሞቑ መብዛሕትኦም ሓደጋ ከየውረዱ ሙሉእ ብሙሉእ ወይ ድማ ብኸፊል ይቃጸሉ። እቲ ካልእ ምኽንያት ማግኔቲክ ፊልድ ወይ ድማ ማግኔታዊ ዓውዲ እዩ። ኣብ ደጋዊ ኮር ምድሪ ዝርከብ ፈሳሲ ሓጺን ማግኔታዊ ዓውዲ ይፈጥር። እዚ ዓውዲ ድማ ካብ ጸሓይ ንዝመጹ ቻርጅ ዘለዎም ባእታታት ብምእላይ ንምድሪ ካብ ገለገለ ሓደገኛታት ናይ ጠፈር ነገራት ይከላኸለላ። ምድሪ ንኽትነብረላ ምችእቲ መንበሪት ንኽትከውን ወርሒ እውን ናይ ገዛእ ርእሳ ተራ ኣለዋ። ምድሪ ኣብ ናይ ገዛእ ርእሳ ዛብያ ኣብ እትዞረሉ ግዜ ትኽ ኢላ ኣይትዞርን እያ። እቲ እትዞረሉ ዛብያ ብ23.4 ዲግሪ ቅንን ዝበለ እዩ። እዚ ምቕናን እዩ ድማ ናይ ወቕትታት ምምቕቓል ዝፈጥር። ወርሒ ድማ ናይ ስሕበት ሓይላ ተጠቂማ እዚ ናይ ምድሪ ምቕናን ከይለዋወጥ ዓቢ ተራ ትጻወት። እዚ ነገር ኩነታት ኣየር ምድርና ንኽረጋጋእ ካብ ዝሕግዙ ምኽንያታት ሓደ እዩ። ከባብያዊ ኣየር፣ ማግኔታዊ ዓውዲ፣ ወርሕን ኣቀማምጣ ምድርን ካብ ጸሓይ ዘለዋ ፍጹም ልክዕ ዝኾነ ርሕቀትን ተደማሚሮም እዮም እምበኣር ንምድሪ ወዲ ሰብ ንኽነብረላ ምችእቲ ዝገብርዋ። ኣብ ህዋ ብፍላይ ድማ ካብ ጸሓያዊ ስርዓት ወጻኢ ብርክት ዝበሉ ኤክሶ ፕላኔታት ዘለዉ እኳ እንተኾኑ፣ መብዛሕትኦም ግን ፈጺሞም ካብ ምድሪ ዝተፈልዩ እዮም። ወረ ገሊኦምሲ ጠቕላላ ሓዊ እዮም ክበሃል ዝከኣል እዩ። ዘለዎም መጠን ዋዒ ንዝኾነ ሓጺን ብቐሊሉ ከምክኽ ዝኽእል ብምዃኑ፣ ገለገሊኦም ድማ ኣዝዮም ዝሑላት ብምዃኖም ፈሳስ ነገር ወይ ማይ እውን የብሎምን። ገሊኦም ከኣ ብኸቢድ ኣውሎ ንፋስ ዝናወጹ ገዘፍቲ ናይ ጋዝ ዓለማት እዮም። ገለ ገሊኦም ድማ ምስ ከዋኽብቶም ዝተጣመሩ ብምዃኖም ሓደ ጎኖም ጥራዩ ብርሃን ወይ ብርሃን ኮኾብ ዝረክብ። እቲ ካልእ ጎኖም ድማ ንዘለኣለም ኣብ ጸልማት ይነብር። ኣብዚ ጉዳይ ወዲ ሰብ ንዘመናት ዝኣክል መልሲ ዘይረኸበሉ ሓደ ዓቢ ሕቶ ይለዓል እዩ። ኣብዚ ካብ ባሕሪ ብጭልፋ ጥራይ ተዳህሲሱ ዘሎ መጀመርታን መወዳእታን ዘይብሉ ኣዝዩ ሰፊሕ ኣድማስ ንኽትነብረላ ምችእቲ ዝኾነት ፕላኔት እዛ እንፈልጣ ፕላኔትና ምድሪ ጥራይ እንተኾይና፣ ህይወት ዘለዎ ፍጥረት ዝርከብ ኣብ ምድሪ ጥራይ ድዩ ዝብል እዩ። እዛ ቀላል እትመስል ሕቶ ምናልባት ኣብ ታሪኽ ወዲ ሰብ ካብ ዝተሓተቱ ሕቶታት ኩሎም እታ ኣዝያ ኣገዳሲት ሕቶ ከይኮነት ኣይትተርፍን እያ። ምኽንያቱ መልሲ እዛ ሕቶ ብዛዕባ መንነት ገዛእ ርእስና ንዘለና ግንዛበ ሙሉእ ብሙሉእ ክቕይሮ ይኽእል እዩ። ሳይንስ ከም ዝብለና እንተኾይኑ፣ ወዲ ሰብ ክሳብ ሎሚ ብዘለዎ ፍልጠት መሰረት ማይ ብመልክዕ ፈሳሲ ዝርከበላ፣ ከባብያዊ ኣየር ዘለዋ፣ መዓልትን ለይትን ዝመቓቐሉላ፣ ወቕትታት ዝቀያየሩላን ህይወት ዝርከበላን እንኮ ፕላኔት እዛ እንነብረላ ዘለና ምድሪ ጥራይ እያ። እዚ ሓበሬታ ግን ዛጊት ወዲ ሰብ በጺሕዎ ንዘሎ ንኣድማስ ዝምልከት ሓቅታት እምበር ንክውንነት ኣድማስ ዝነግረና ኣይኮነን። ተመራመርቲ ናብዚ መደምደምታ ክበጽሑ ዝገበርዎም መበገሲ ምኽንያታት ኣለዎም። እቲ ናይ መጀመርታ ምኽንያት ካብ ምድሪ ወጻኢ ዝነብር ምዕቡል ስልጣነ እንተዝነብር፣ ከም ማዕበል ሬድዮ ዝኣመሰሉ ምልክታት ቴክኖሎጂ ከማዕብሉ ምኸኣሉ ነይሮም ዝብል እዩ። ወዲ ሰብ ንዝሓለፉ ብዙሓት ዓሰርተታት ዓመታት ነዞም ምልክታት ኣብ ምድላዩ ተጸሚዱ የሕልፍዎ። ይኹን እምበር ዛጊት ካብ ካልእ ምንጪ ስልጣነ ከም ዝመጸ ዝተረጋገጸ ምልክት ኣይተረኽበን ዘሎ። እዚ ግን ፈጺሙ ደምዳም መልሲ ክኸውን ኣይክእልን እዩ። ምኽንያቱ ወዲ ሰብ ንባዕሉ ንጠፈር ክምርምሮ ዝጀመረ ካብ ቀረባ ግዜ ኣትሒዙ ብምዃኑ፣ ካብዚ ንሕና ንጥቀመሉ ዘለና ንላዕሊ ዝተራቐቐ ቴክኖሎጂ ሃልዩ ክንበጽሖ ዘይከኣልና ክኸውን ስለ ዝኽእል። ከም ወዲ ሰብ ዝኣመሰሉ ፍጥረታት ኣብ ካልእ ቦታ እንተዝነብሩ እውን ካባና ዘለዎም ርሕቀት ልዑል ብምዃኑ ዝተጠቀሙሉ ማዕበል ቴክኖሎጂ ናባና ንኽበጽሕ ቢልዮናት ዓመታት ስለ ዝወስደሉ እቲ ሓበሬታ ዘይክበጽሓና ይኽእል እዩ። እዚ እንተኾነ እውን ብመሰረት እምነት ሳይንስ ኣብ ኣድማስ ህይወት ዘለዎም ፍጥረታት ንኽህልዉ ዘሎ ተኽእሎ ጌና ዕጹው ኣይኮነን። ዳህሳስናን ትጽቢትናን ቀጺሉ ሓደ መዓልቲ ኣብ ኣድማስ ካልእ ህይወት ምስ እንረክብ ንታሪኽ ወዲ ሰብ ሙሉእ ብሙሉእ ዝቕይር ዓቢ ተኣምር ክኸውን እዩ። ምስ ዘይንረክብ ከ? እዚ እውን ካልእ ተኣምር እዩ። ኣብዚ ማዕረ ክንድዚ ሰፊሕ ዝኾነ ኣድማስ ህይወት ዝርከብ ኣብዛ ክንዲ ፍረ ኣድሪ ትኸውን ምድሪ ጥራይ ምስ ዝኸውን ህይወት ወዲ ሰብ ብዝኾነ ነገር ክልካዕ ዘይከኣል ኣዝዩ ልዑል ዋጋ ዘለዎ ምዃኑ እዩ ዘረድኣና። ካብዚ ቀጺልና ኣእምሮ ወዲ ሰብ ንኽርድኦም ከበድቲ ካብ ዝኾኑ ገለገለ ሓቅታት ሳይንስ ንሓደ ቅድሚ ምዕዛብና ካብ መጽሓፍ ቅዱስን ቅዱስ ቁርኣንን ክልተ ኣደነቕቲ ጥቕስታት ከነዘኻኽረኩም። መጽሓፍ ቅዱስ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት ድማ ከም ሓንቲ መዓልቲ ምዃኑ እዩ ዝነግረና። ኣብ ቅዱስ ቁርኣን እውን ኣብ ፈጣሪ ዘላ ሓንቲ መዓልቲ ካብቲ ንስኻትኩም እትቖጽርዎ ዓመት ከም 1000 ዓመት እዩ ይብለና። እዚ ድማ ሓደ ኣገራሚ ሕቶ ከም ዝለዓል ይገብር እዩ። ግዜ ንኹሉ ማዕረ ድዩ? ወዲ ሰብ ንብዙሕ ዘመናት ዝፈልጦ ሓቂ እንተሎ ግዜ ንኹሉ ማዕረ ምዃኑ እዩ። ሓንቲ ካልኢት ኣብ ኩሉ ቦታ ሓንቲ ካልኢት፣ ደቂቕ እውን ኣብ ኩሉ ቦታ ደቂቕ፣ ዓመት እውን ኣብ ኩሉ ተመሳሳሊ ዓመት ምዃኑ። ወዲ ሰብ ነዚ ኣሚኑ እናነበረ እንከሎ ግን ሓደ መንእሰይ ሳይንቲስት ናብዛ ዓለም ተጸንበረ። ሓደ ማንም ሰብ ክበጽሖ ዘይከኣለ ናይ ግዜ ምስጢር ድማ ኣቃልዐ። ከምዚ ብምባል ግዜ ኣብ ኩሉ ቦታ ሓደ ዓይነት ኣይኮነን። ፍጥነትን ስሕበትን ንግዜ ከደንጉይዎ ወይ ድማ ክቕይርዎ ይኽእሉ እዮም በለ። ብዙሓት ግን ነዚ ሓሳብ ክቕበልዎ ኣይከኣሉን ነይሮም። እዚ መንእሰይ ሳይንቲስት ኣልበርት ኣይንሽታይን እዩ ዝበሃል። ኣይንሽታይን ኣብተን ኣብ 1905 ከምኡውን 1916 ዓመተ ምህረት ዘሕተመን ናይ ሪላቲቪቲ ቲዮሪ ወረቓቕቲ ግዜ ፍጹም ከም ዘይኮነ እዩ ዝነግረና። ነዚ ብቕልል ዝበለ መንገዲ ንምርድኡ ነቲ ተመራመርቲ ትዊን ፓራዶክስ ዝብልዎ ኣብነት ንተዓዘብ። ክልተ ማናቱ ኣሕዋት ኣለዉ ንበል። እቲ ሓደ ኣብ ምድሪ ይተርፍ፣ እቲ ማንታኡ ድማ ብልዑል ፍጥነት ናብ ጠፈር ይጓዓዝ። ድሕሪ ዝተወሰነ ግዜ ድማ እቲ ናብ ጠፈር ከይዱ ዝነበረ ሰብ ናብ ምድሪ ይምለስ። ክልቲኦም ደጊሞም ምስ ተራኸቡ፣ እቲ ናብ ጠፈር በጺሑ ዝመጸ ካብቲ ኣብ ምድሪ ዝጸንሐ ማንትኡ ዝንእስ ዕድመ እዩ ዝህልዎ። ምኽንያቱ ብመንጽር ኣብ ምድሪ ንነብር ሰባት ኣብ ጠፈር ብልዑል ፍጥነት ንዝጓዓዙ ሰባት ግዜ ደንጉዩ እዩ ዝኸይድ። እዚ ማለት ግን ኣብ ጠፈር ካልኢታት ቀስ እናበሉ ይቖጽሩ ማለት ኣይኮነን። እቲ ናብ ጠፈር ተጓዒዙ ዝነበረ ሰብ ኣብኡ ግዜ ቀስ እናበለ ይኸይድ ከም ዝነበረ ይፍለጦን እዩ። ነቲ ፍልልይ ዝፈልጦ ናብ ምድሪ ምስ ተመልሰ እዩ። ብመሰረት ናይ ኣይንሽታይን ክልሰ ሓሳብ ወይ ቲዮሪ፣ ልዑል ሓይሊ ስሕበት ኣብ ዘለዎ ከባቢታት ግዜ ይደንጉዩ። ነዚ ንምርጓድ ብላክ ሆል ጽቡቕ ኣብነት እዩ። ኣብ ብላክ ሆል ዓውዲ ስሕበት ኣዝዩ ልዑል ብምዃኑ ግዜ ቀስ እናበለ እዩ ዝኸይድ። ሓደ ሰብ ኣብ ከባቢ ብላክ ሆል ጸኒሑ ናብ ምድሪ ምስ ዝምለስ፣ ካብቶም ኣብ ምድሪ ዝጸንሕዎ ኣዕሩኽቱ ዝንእስ ዕድመ ይህልዎ ማለት ድማ እዩ። መደብና ቅድሚ ምዝዛምና ንወርሒ ዝምልከት ሓደ ሓቂ ነጊርናኩም ክንሰናበት። እዛ ካብ ኩሉ ኣብ ሰማይ ዝርከብ ነገራት ኣዝያ እትቐርበና ወርሒ እናረሓቐትና ትኸይድ ምህላዋስ ትፈልጡ ዶ? እዚ ፈጺምና ክንግምቶ ዘይንኽእል ሓቂ እዩ። እዛ ኣድማቒት ምሸትና ዝኾነት ወርሓዊ ኣብ ሰማያትና ዘይንስእና ወርሒ፣ ንምብዛሕቴና ምስ ምድርና ሓቢራ ትነብር ዘይትፍለየና ጎረቤትና እያ ትመስለና። እቲ ሓቂ ግን ወርሒ ካብ ምድሪ እናረሓቐት እያ ትኸይድ ዘላ። ተመራመርቲ ኣብ ወርሒ ብዝርከቡ ፍሉያት መስትያታት ኣቢሎም ናይ ሌዘር ብርሃን ብምልኣኽ ብዝገበሮ መጽናዕቲ ወርሒ ካብ ምድሪ እናረሓቐት ትኸይድ ምህላዋ ከረጋግጹ ክኢሎም እዮም። ናይዚ ምኽንያት እቲ ወርሕን ምድርን ዝለዋወጦ ሓይሊ እዩ። እዚ ምርሕሓቕ ግን ሎሚ ዝጀመረ ኣይኮነን። ሳይንስ ከም ዝብሎ እንተኾይኑ ኣብ መጀመርታ ዘመናታ ወርሒ ናብ ምድሪ ዝቐረበት እያ ነይራ። ሎሚ ግን እዚ ርሕቀት ናብ 384,400 ኪሎ ሜተር ልዕል ኢሉ ኣሎ። እዚ ግን ድሕሪ ቁሩብ ግዜያት ንወርሒ ክንስእና ኢና ማለት ኣይኮነን። ዋላ ደኣ ናይ ብሓቂ ካብ ምድሪ እናረሓቐት ትኸይድ ትሃሉ፣ እትርሕቀሉ ዘላ ፍጥነት ግን ንኡስ እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ነቲ ሰፊሕ ኣድማስን ምድርን ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።